أب كتم أخصم مدركب مرحة هيمانوت أرثوذكس إسلامنا بحالي متوارن مكوارن متنخار بحبار كم سور حركاجي جام مرحة هيمانوتنا أمنتن كل تيمنت دحرس في حمرددا بعد 4 نتبي مجلس حبر أو قوام بمتعب مرددا بتشحم تبعيلهم بيناون حبرون زت كايد زقنا مرحة هيمانوت كريستنا إسلامنا كتم أخصم تقرارب كاهين مهين كبهال بزي مخالون نقونت زعدم من قصاصات بمنبارو من نزمنات تخايلو زنبر صعابي كل تيو هيمانوتنا زيتدلي قونتي كمرح غير ويلام وتم مرحة هيمانوتن آمنتنا بمجلسهم مرحة هيمانوت كلتي يمنت بحالي مكالن مكبارن كقلبت بحبار كمسر حفلتهم قد يخصم بأخصماويان فتح زولتهم تساتفتي اتزاتن بوليتيكا أجندا متكام خجوروزن كسغاسو زلو أكلاتن والكسباتن كابقوغي كايدان تسلمن كرنا وتحساسيوام أبيات تمرتنا بمسارة حق منقسي بهراو كللاو منقسي تقراي كاب هيمانوتهم منقساسات نتساق خونا كنسرحنا كملو دما اتوم تساتفتي زات بحبار أرقاقيتهم تباهيلهم ازي كم زل خوين بيت صحفة قدات كومنيكيشن كلل تقراي بشمن مننتن قزياو بريزدانت كلل تقراي ليتنا للجنرال تادس ورده تتغيم كاب محبرا من رقبتا زرقا حزولو حابريتا فتوم حاسة مخان بترقاليتهم اتي بيت صحفة بكتما مغلاب زوتو مقلتي تادس ورده بزبلشم استخفتنا اي فيسبوك اكاونت مس بريزدانت ركب كم زيبولون لومد مثل المخان نقاليهم كمتي بيت صحفة قدات كومنيكيشن اب مقلتيو زحبرو بريزدانت ليتنال جنرال تادس ورده بشو مزفلت والقاو محبرا ميديا يبولن زبليم سلازو الكسبات نحاسود سمن مثل تتغيمهم زرقح وزلو زخون يخون صحف يخون ملغتي هزبين مدنقار حاسيبو زتخفت نحاسو تا اكاونت مخان هزبي كفلتن قبوتن كاخ قبرنت حساسيبهم كاب بريزدانت اكزام محدار كلل تقرايز وهاب زخون يخون وقعو مقلتي ملغتن حبريتان بولقاو قط فيسبوك زي كونس بوقعويان افلوط ازلون مراخبتي مع قنات منقص خلل طرح كم زم حلالفت بيت صحفة الرقاقيتهم سلازخون ابز حزوان بشو مزاور زولو مدناقر قطات فيسبوك كيتدناقورو يمكاريلهم تمزاولت معراب تقراي نشار شاكرم تابع كندان برخان كخار مزولة تخلو لعل مخانون تمزاولت نمملاس زولة تبقسة تسفى زغرة مخانون تقاليتهم أبي لعلتيز تمزابلس تسددن إلوون أبي تحت تلاي ذركبن هزبناز ورد زولة زسكحق مكران تنتتن بسقطة مرأي يخون عشيش مبال عبي تاريخا وصحة تيلو تلال السبيل محبرسة معراب تقراي تكال تلال السبيل محبرسة معراب تقراي كاب قال زي حلفو على بريتشاريان نابشار شاكرم تسقاقر زولو مرير سغايز تمزابل نستسد دن حزبنا بزبل ابزوت مغلص ينزغليص زولام حزب تግራይ بسنكتي زيتاوجلن عامتا زقصلن جنوسايد او كينات اب تاريخ دك سبات تراي بزيفلط اسكحقف عن مكران كحلف تجديديو زبلت تكال يخنبر اتخينات بوقعيدو موالو كابز وجنه عامتا تكوان تقصرم حزون انتخون حزبنا بسنك عصوا مسرتاو اغلغلوتات مالتون ماهيا ندادن كالوتن بوليتيكاو شللتنتن اب كبيد محبرون قطباون قلبلاو توحيطو سرع حيوتو كمر حاب زي خلول زخفة درجة يركب لهم بفلاير مات بسنكي إيساب أو عليتاو تشفشاف كاب مربوتو تمزاويلن تسديدن زول حزب معراب تقراي حمش شخرمتيم عب سدتن وجتعدن عبد ركب معقو كينداتاتن كبيد تقم احليفي لهم وعلى برشرا كاب ورقة حليفنا بتقبارك ترقم بزي مخال دما إذا قداي سدتن ممزبالن زخون حزبنا انشار شاي كرمتي داقماين عب زخفة مكران سقاين قوش يمرحل زبالة سلال السبيل محبرسة معراب تقراي بتوساخيم اتعب تحت وررت حيلتات تعفين زول حزبنا ون اب تمساسال زخفه صقمن مكران كم دركب تكالنا بعمقوت يردا كبل غليصم سلاز حزبنا سلامن مملاس تمزابلتن زنبر عبي تسفا زنبرلو على بريتشرا بمدنغواي ناب تغوار كلوت بزي مخالون كابتي زنبرو ناب زغدد كونتات يمرحل يبل صلالا بمغلصيوم بفلاي مستحز تفطير زل واناو كونتاتن وشتاون دغاون مسحاباتن سقتا محبرسب عالم ون تدميروم تخونتات ابازي زخفن زسكفن درجه يركب كبل دما غنزيبوم تكالنا تلال السبيل محبرسب ازي بوليتيكا مسحاباتن زيرغو كونتاتن هيوتتي اب كبيد اكلاون سنا امراون قلولا ودي غزله تمزابالن سدتنيان حزبنا مملاتا بوليتيكا مدرخ خاون كم زيبلو بصنع يامن يلوم زي تمزابلن استسدتن حزبنا كاب زخونه غزن لعلي اب زخفه سقير كب طراي زي كونس مسمم صاوان كرمتي تتحيزو اتوم نعمتات زغلغلون زارغون مصلل كينداتات بنفاس بزنابن قاصلون نافرسو بمخانم دارغا
كل حزبنا بزي مصلل شارشاي كرمتي يركبوا ليلهم نزا سكف مرير حق زرد ما ابسو من كعب ماخل معقوب تمزابل تعبي عد طرح لعل 47 مرحه صدرا مالتون 140 حدا استنفاس لهم وغنات مصلل البو خوينم تدربيم يركبوا اتوم استرفو نستقددن كاب طقم وصاي زخونن كنداتات حيزوم اب كبيد صقم يركبوا بتمساسال اب وشتي كلته معلتات اب سودان معقوب كام بامرو كباون بركز بول مصللتات تقاتلو من كاب طقم وصاي كوينومن ايوم يللا از خياكل دما تخاب غزراب غزنا قنسن نطفن زمتصبو حغزات اب تنزلوا وستنات كابتات ون نوح غزب بمقراطن بمدنغاين حزبنا بزخفت ميتن تفطرو حرغاتاتن توحيت يركب بتوسخيسان قرب مدحانيت بركز بولو حضر حمام دنبرن ولدن ارغاويان نفس صوراتن هيوتهم زسنولو زحزم كونتات يفطر ليبل سلازخونه دما تكال صلال سيبيل محبرسب معرب تግራይ نز كله زخفن زسكفن مكرا بغمت بمتاو اب لعلتي سمزابل استسددن الغون اب تحت صلاي يركب نحزبنا زورد زلو زسكحخح مكران صنتتن بسقطا مرای يخون عشش مبال عبي تاريخاو صحتت مخاني ገንዝቢሎም መላ ህዝብ ትግራይ በሐባር በመኻን ጉዳይ ተመዛበል ተቀንድን ቀዳማይን አጀንዶ ገር በመስራዕ ህዝብና ቅድም ምእታው ሻርሻይ ክረምቲ ናምርቦትን ክምለስን ዘላቀይ መፍትሕ ንኽረክብን ካብ ዝሓለፈ ዋናት ብዝተፈለን ብዝሓየለ ንገባብ ጽዕንቶ ንኽፈጥር ትካልና ደጊ ምጻውዒ ተቀርብ ይብል ጽላል ሲቪል ማሕበረሰብ ኣብ መግለጺኡ نبار منقص مملاس الزبلو سانا مأخلاي كوميتي حوحات كبير بدوه قاتموام ني عالم لخا معاقنا حبريتا الجزيرة حويسو سالساويان تقراين ودبنات تقراين بركز والكالو تقارون وسانا حوحات نابو كوينات زمر حكوبلو قاليش أمالهم سالساويان تقراين زمر كيتاب زوج أمقلتي حزي تفاتير زولو كل مداون نابو مولو تفاع زمر حزولون حوحات ولد ودكا تقراي باتي تنحا من قدن مفتحن مردان مفتان زكالات أفكيدي تفاعتن برز قد صقم تግራይ የለን ፈለግ መዋጾ ትግራይ ድማ ኣብ አካባቢ ከይዲ ብሄራዊ ሓሳብ ቱርናዑ ዳበን ቅቡል ትካልን እምበር ስልጣን ከም ናይ መወዳእታ ሽቶ ዝገበሩን ጎጅላውን ውልቃውን ረብሓታቶምን ልዕሊ ህላወ ትግራይ ሰሪዖም ብሄርና ናብ መቃብር ከውርዱ ብዝተግሁ ብድሕሪ ዳንዴራይ ትብቆላታት ኣይኮነን ኢሎም ብምዃኑ እውን ቀዳማይ ኣብ ትግራይ ተፈጢሩ ዘሎ ኣዝዩ ሓደገኛ ናይ ጥፋት ኩነት ዓድና ንዓውደ ኩናት ህዝብና ንብተና ብሄርና ንጥፋት ዝዳርግ ብምዃኑ እዚ ብድምር ውፅኢቱ ጥፋት زغنا كيدي دون مبال إلوون هزبنا عدنا نمرحان كل عقبابات سلماو بوليتيكاو قالسي كحيل كالاي آب تقراي منغستاوي سلطان محاز حقاون بوليتيكاون قبول نزلو زغنا عكال ودابا والكاسب يلنس لزغنا اوانو زيطالبو مواتون خلو محايلتات بوليتيكا تقراي بمحارنت زساتف حقوافاي بيهراو زتبيلو بزتايش اقزاو مسقاقر منغسيوم سالساي كابزوات اي سلطان مكوتار نببحاتن زقبر حيل ملتاوي كيدي قجلتاتن والكاسب ፍጹም ተቀባልነት የብሉን በዛ አገባብ ቢሉ ዝጣየሽ ናይ ጉጅለታትን ውልቀሰባትን መምሕዳር ሓጋዊ ሞራላውን ፖለቲካውን ቅቡልነት ይህልዎን ስለዝኾነ ድማ ትግራይና አቻቶ ካብ ዘላ ናይ ጥፋት ረግረግ ንኽትወጽእ ዝኾነ አካል በፎሊዝ ወስራ ሓላፍነት ስለዘይኮነ ህላውን ቀጻልነትን ትግራይ ዘቀድሙ ደቂ ትግራይ በፖለቲካው ሓጽር ከይተገደቡን ሓዚዝ ተኣታቶ ዘሎበት ተንቲ ተረኻት ትሕተ ትግራይ ከይተዓናቀፉን ዓድን ህዝብን ናይ ምድሓን ሓበራዊ ታሪኻዊ ሓላፍነቶም ክዋጹ በጠብቕነት ተሓሳስ بتوسعتهم كلهم زيترقحوا مسرتاو نطبታት ተግባራውን ምግባር ኩሉ ወገን ክረባረብ ጻውዒትና ንقرب ክብለ መላኺቱላ ወደብና ጽነት ትግራይና ጽነት በወገኑ ከም ህዝቢ ብሄራዊ ሓድነትና ዓቂብናን ናይ ምድር ዳር ዓቕምና ሓፈቢልናን እዚ ስምምዕነት ከይነፈጽምን ብቁልጡፍና ምረጻ ከይንሳገርን ኩሉ ዓይነት ዕንቅፋት እናፈጠረም ህዝቢ ትግራይና ተይዝብሎ መንግስቲ ኸይሎ ናገበረን ዝመጸጉ ጅልሕዋሓት ሎም ድማ ተንኮ ንትግራይ ምስ ማሕበረሰብ ዓለም ዝራኸብ ስምምዕ ሰላም ፕሪቶሪያ بقال عز تحس بقتاونا بقنزاتو كرمي سممع بريتوريا زنبرة من تسلام تبايلا بكرم عالم بسممع زفرسة بنجستي مليسا لو حزب الحلاف نزقودلنا ازيو حرقنيان وسانو سينولو ودمنا تنة تقراينا تنة نزوسانا كم زخنونان بسري كم زكالوسان كنقل نفاتو نربحا حزبي زيكوناس نهرف سلطان زقوجلة تبايلا استوسانا حقاون نزقودلو بوليتيكا وكسارا زبزح ديبلوماسيا وتنجلو زمت حزبي خون بوليتيكا وحيلتات تقراي زي فلتو حلاف نزقودلن
ፍጹም ተቀባልነት ዘይብሉን ምዃኑውን ክንገልጽ ንፈቱ ብምባል ውሳነ ሕወሓት ከም ዘይቕበሎ መላኺቶም ሕወሓት መንግስቲ ትግራይ ናብቲ ዝነበረ ከም ዝመልሶ ኣፍሊጡ እዚ ድማ ዝያዳ ስጋት ኩናት ከዓቢ ገይረሎ ዝበላ አልጀዚራ ብወገኖም ላዕሊ 80 ሚእታው ህዝቢ ትግራይ እውን ህፁፅ ረድኤት የድልዮ ክብል ሰብኣዊ ቅልውላዊ ትግራይ ዝኸፈ ምዃኖም መላኺቶላ ኣብ ሰሜን ኢትዮጵያ ትግራይ ዳግማይ ኩናት ክለዓል ይኽእል ዝብል ስጋት እናሓደረ ኣብ ዘለሉ እዋን ገዛኢ ፖለቲካዊ ውድብ ትግራይ ዝኾነ ሕወሓት ነቲ ክልላዊ መንግስቲ ዳግማይ ተቆጻጺርዎ ከም ዘሎ ድማ አልጀዚራ ኣፍሊጦም እዚ ውሳነ እዚ ነቲ ኣብ መንጎ መንግስቲ ፌደራልን ሓይልታት ትግራይን ተፈጺሙ ዝነበረ ስምምዕ ሰላም ፕሪቶሪያ ብሓደጋ ዘውድቕ ምዃኑ ተገሊጾላ ኣመኻሪ ቀዳማይ ሚኒስትር ኣብይ ኣሕመድን ፕሬዚዳንት ግዝያዊ ምምሕዳር ትግራይ ዝነበረ ናይቶ ጌታቸው ረዳ ብወገኑ እዚ መግለጺ ሕወሓት ነቲ ድሕሪ ኩናት ዝቆመ ናይ ሰላም መዋቕር ብንጹር ዝነጽጊ ክብል ገሊጽዎ ነይሩ እቲ ካብ 2020 ክሳብ 2022 ዝቐጸለ ደማዊ ኩናት ትግራይ ህይወት ላዕሊ 600 ሰባት ዝቐዘፈን ላዕሊ 1 ሚልዮን ህዝቢ ዘፈናቐለን ክኸውን ከሎ ኣብዚ ሕዚ እዋን ብሰንኪ ድርቅን ሕጽረት ሰብኣዊ ሓገዝን ላዕሊ 80 ሚእታው ህዝቢ ትግራይ ህፁፅ ረድኤት ከም ዘድልዮ ውድብ ሕብራት ሃገራት የጠንቀቐላ ካብ መንግስቲ ኢትዮጵያ ሕጋዊ ኣፍልጦ ተነፊግዎ ዝርከብ ሕወሓት ነዚ ዝወሰነ ንምንዋሕ ስልጣን ግዝያዊ ፕሬዚዳንት ታደሰ ወረደ ስዒቡ ከካይዶ ኣብ ጽንሓ ኼባ ኮይኑ ናብ ስልጣን ክምለስ ዝተወሰነ ፈጻሚ ኣካል መንግስቲ ትግራይ ንኹሉ ዓቕምታት ትግራይ ዘጠቓለለን ከምኡውን ሓቋፊ መንግስቲ ኮይኑ ክምስረት ምውሳን እዩ ኣብ ወግዓዊ መግለጺ ዝጠቅስ መንግስቲ ኢትዮጵያን ውሳነ ሕወሓት ተመልኪቱ ዝሃቦ ዝኾነ ይኹን ግብረ መልሲ የለን ኣብ ካናዳ ዩኒቨርሲቲ ካልጋሪ ዘምህር ፕሮፌሰር ጌታቸው ሰፋ ኣብ ዋን ጌታቸው ረዳ ተራይ ዝነበረ ተስፋ ኣብ ታደሰ ወረደ ንድሕሪት ከም ዝተመለሰ ንቢቢሲ ትግርኛ ተዛሪቦላ እቲ ላዕሊ 21 ኣባላት ዝሓቆፈ ካቢኔት ታደሰ ብዘይካ ታደለ መንግስቱ ዝተባሃለ ኣባል ውድብ ባይቶና እቶም ብሽም ምሁራትን ማሕበራት ደቂ ኣንስትዮን መናእሰይን ዝተወከሉ ሓዊስካ ኣባላት ወይ ድማ ደገፍቲ ሕወሓት ምዃኖም ይዛረብ ፕሮፌሰር ጌታቸው ታደሰ ወረደ ምክትል ጌታቸው ኣብ ዝነበረሉ እዋንን ፕሬዚዳንት ኣብ ዝኾነሉ እዋንን እንትነጻጸር ትግራይ ካብ ዝገደደ ናብ ዝኸፈት ስጋጊራ ክብል ይድምደም ታደሰ ወረደ ግን ኣብቲ ዝሓለፈ ሶሙን ዝሃቡ ጋዜጣዊ መግለጺ ሕድሕድ ኣባል ካቢነ ስለምንታይ ከም ዝሓረኽዎ ብልቢ ይፈልጥ እየ ኮነ ኢለ ዝገበርክዎ እዩ ይብል ኣብ ኣሳታፋይነት እቲ ካቢነ ሕቶ ዝለዓል ኮይኑ ከምኡ ማለቱ እንታይ ማለት ከም ዝኾነ ግን ንጹር ኣይኮነን ፕሮፌሰር ጌታቸው ኣብ ፕሬዚዳንት ታደሰ ኣባላት ካቢነ ዝነበራ ቅዋመን ናይ ኣይተ ጌታቸው ረዳይ ብዝብል ተደፊአን ክወጻ ከም ዝተገበራ ከም ኣብነት ጠቒሶላ እተን አንጻራዊ ናጽነት ክሪያ ጀሚረን ዝነበራ መራኸብቲ ብዙሃን ከይተረፋ ካብ ቤት ጽሕፈት ሕወሓት ዋና ሓለፍቲ ከም ዝተሸሙለን ይግለጸሎ እዚ ዝንባለ ድማ ምስቲ ካብ መራሕቲ ሕወሓት ዝእንፈት ዘሎ ንዝተፈለየ ሓሳብ ዝሓዘ ሰብ ዜሮ ቶሎራንስ ዝብል ኣንፈት ዝምንጩ ከም ዝኾነ እቲ ፕሮፌሰር ዛረብ ኣብ ዋን ጌታቸው ኩሉ ነገር ጽቡቕ ነይሩ ይንብልን ግን ድማ እታ ዝነበረት ንእሽቶ ናጽነት ኣብ ዝሓለፈ ዓመት ጠቕሊላ ከም ዝጠፍአት እዩ ዝርዳእ ኢሉ ኣብ ዩኒቨርሲቲ መቐለ መምህር ፖለቲካዊ ሳይንስ ዝኾነ ገብረ መድህን ገብረ ሚካኤል ቦጎንን ወዲ ወረደ ወይ ድማ ታደሰ ወረደ እውን ፈትዮም ኣይኮንን ዝሸምዎ ነባር ተጋዳላይ እዩ ሓዲጉ ኣየሓድገናን ብዙሕ ጉድኣት ኣየስዕብን ብዝብል እዩ ነይሩ ይብል እቲ ሕዚ ዝለዓል ዘሎ ተቃውሞ ምልኪቱ ንቢቢሲ ትግርኛ ኣብ ዝሃቦ ሪቶም ንሱ እቲ ሕዚ ዝተገበረ መስርሕ ምንዋሕ ስልጣን ልክዕ ከም ዘይኮነ እኳ እንተኣመነ ነገር ግን መራሕቲ ሕወሓት ንቀዳማይ ሚኒስትር ኣብይ ኣሕመድ ብዝምቹ መንገዲ እናተመቓቐሉን እናተፈራኸሱን ከም ዝሓድሩ ይዛረብ ኣብ ገጠራት ትግራይ ድጋፍ ከም ዘለዎም ይግምት ካብቲ ኣብ ፖለቲካ ዓብይ ጽልዋ ዘለዎ ማሕበረሰብ ግን ተጸሊኦም እዮም በቲ ሕዚ ዝኸድዎ ዘሎ መንገዲ ንትግራይ ዓዳምበር ጸጋ ኣይኮነን ክብል ድማ ወሲኹ ተዛሪቦም ካብቲ ዝሓለፈ ዓመት ጀሚሩ ኣብ መንጎ ኣዲስ ኣበባን ኣስመራን ዘለዎ ጥሪ ሰማይ ዓርጊ ይርከብ ምዝብ ዝተኣሳሰረ ሕወሓት ምስ ኤርትራ ጽምደ ብዝብል ዝገብሮ ምቅራብ ንማእኸላይ መንግስቲ ዘቆጥዕ እዩ ዘሎ ፖለቲካዊ መራሕትን ልሂቃንን ተጋሩ ድማ ኣብዚ ርእሰ ጉዳይ ዝተፈላለዩ ቅዋም ሒዞም ክመቓቐሉ ምክንያት ኮይኑ ይረአ ኣሎ ታደሰ ወረደ ሓደ ካብቶም ዝኣተዎም መፅባዕታት ነቲ ዘይመትከላዊ ዘይሕጋውን ዝተባሃለ ርክባት ጠጠው ከበለ ዝብል ነይሩ ሕወሓት ግን መምሓሽ ህዝባዊ ርክባት ብዝብል እያ ትገልጾ ዘላ ካብዚ ብዝብገስ መንግስቲ ፌደራል ንትግራይ ብዝተፈላለዩ ክልከላታትን ዕፅዋን ክቐፅዕ ተራእዩ እቲ ምትፍናን ብፍላይ ኣብ ዝሓለፈ እዋናት ኣብ ግለ ከባቢታት ወረዳት ጸለምትን ኣብ ወተሃደራዊ ግጭት ኣምሪሑ ምንባር ይዝከር እዩ ኣብ ርእሲ ዝነበርቲ በትሎምዶ ጽባሕ ኩናት ተጀመረ ዝብል ዝውዛዕ ወረ ሻቆሎ ተፈጢሩሎም ከም ዘሎ ጸብጻባት ዓለም ለኸ ሚድያ የመላኸቶም ፕሮፌሰር ጌታቸው ሰፋ ታደሰ ወረደ ኣብ እዋኑ ሓንቲ ጽብቕቲ ገይሩ ኢለ ዝወስዳ እቲ ኩናት ከይጅመር ገይሩ እንተኾይኑ ጥራዩ ይብል ኣብዚ ሕዚ እዋን ዝውላዕ ዝኾነ ዓይነት ኩናት ንትግራይ ይኹን ነቲ ቀጠና ኣዝዩ ማዕነው ክኸውን ኢሎም ብሰንኪ ቁጠባውን ማሕበራውን ቡድሆታትን ስጋት ኩናትን መናእሰይ ፈቐዱ ናብ 4 ኣንፈት ኢትዮጵያ ይብተኑን ይስደዱን ከም ዘለው ድማ ካብ ትግራይ ዝወፁ ጸብጻባት የመላኸቶም
መንግስት ኢትዮጵያ ልዕሊ 14 ግዜ ዝተገበረ ዘተን ድርድርን ሰላም ፈሽሉ ክብል ኣፍሊጦም ኣብ ኢትዮጵያ ዝንቀሳቐሱ ዕጡቓት ሓይሊ ልዕሊ 14 ግዜ ናብ ሰላም ከም ዝተጸውዑ ተገሊጹ ሰልፊ ብልጽግና መንግስቲ ኣብቲ ሃገር ንዝንቀሳቐሱ ዕጡቓት ሓይልታት ልዕሊ 14 ግዜ ጻውዒት ከም ዘቕረበ የፍሊጦም ሓላፊ ክፍለ ህዝባውን ህግራውን ርክባት ትውድብ ዶክተር በቀለ ሁሬሳ ነቲ ጻውዒት ተቐቢሎም ናብ ሰላማዊ መንገዲ ዝኣተው ውድባት እኳ እንተሃለዎም ነቲ ጻውዒት ነጺጎም ምስ ናይ ወጻኢ ሓይልታት ዝራኸቡ እውን ከም ዘሎ ኪቶም ዶክተር በቂላ ነዚ መግለጽ ዝሃበ ምርጫ ምስ ብልጭ ሓሳብ ንኢትዮጵያ ብዝብል ርእስቲ ብሬድዮን ቴሌቪዥንን ኣሃዱ ኣብ ዝተዳለወ መድረኽ ክትዕ ፖለቲካዊ ውድባት እዮም ሓዚ ኣብ ክልላት ኣምሓራ ኦሮምያን ቤንሻንጉል ጉሙዝን ዝረአ ዘሎ ግጭታት ብናይ ወጻኢ ሓይልታት ታሪኻዊ ጸላእቲ ኢትዮጵያን ዝድገፍ ኢሎም እንተኾነ ግን እቶም ታሪኻውያን ጸላእቲ ዝበሎም ኣካላት ብሽም ኣይጠቐሶምን እዞም ናይ ወጻኢ ኣካላት ነቶም ዕጡቓት ስልጠና ፋይናንሳዊ ደገፍን ኣጽዋርን ከም ዝህቡ ብምግላጽ ኣጀንዳቶም ዕጡቓት ናይ ህዝቢ ዘይኮነ ረብሓ ናይ ወጻኢ ሓይልታት ምዃኑ ገሊጾም ብኻልእ ወገን ዶክተር በቂላ ሓቀኛ ህዝባዊ ጥልባት ብመንገዲ ሃገራዊ ኣማኻሪ ኮሚሽን ይፍታሕ ከም ዘሎ ገሊጾም ብዝኾነ ህዝባዊ ቅሬታን ሕቶን በዚ ናይ ምክክር መድረኽ ኣቢሉ ብሰላም ክምለስ ከም ዝኽእል ወሲኹ ሓቢሮም ወኪል ሰልፊ ብልጽግና መንግስቲ ኣብ ዝኾነ እዋን ነቲ መንግስቲ ብተደጋጋሚ ዝቐርብ ሕቶ ሰላም ኦንታዊ መልሲ ዝህብ ዕጡቕ ሓይሊ ንምትንጋድ ድሉው ምዃኑ ኣረጋጊጾም እዚ ከም ዘሎ ኮይኑ መንገዲ ኣየር ኢትዮጵያ ብቀረባ እዋን 4 መዕርፎ ነፈርቲ ውሽጢ ሃገር ከም ዘመርቕ ኣፍሊጦም ምክትል ዋና ፈጻሚ ስራሕ ዘፈር ንግዲ መንገዲ ኣየር ኢትዮጵያ ለማ ያዴቻ በመድረኽ ቅንያት መሰረተ ልምዓትን ኮንስትራክሽንን ኢትዮጵያ ከም ዝተዛረቡ ኣብ ዝሕዚ እዋን ኣብ ውሽጢ ሃገር 23 መዕርፎታት ነፈርቲ ግልጋሎት እናሃቡ ዝርከቡ እንትኸውን 4 መዕርፎታት ነፈርቲ ኣብ ቀረባ እዋን ክምረቑ እዮም እዚኣቶም እውን መዕርፎ ነፈርቲ ነገሌ ቦረና ሚዛን ኣማን ጎሬ ሞቱን ደብረ ማርቆስን ምዃኖም ብምግላጽ እቲ መንገዲ ኣየር ቀጻልነት ብዘለዎ መልክዑ ስራሕቲ ምስፋሕፋሕና ስራሕ ከም ዝርከብ ሓቢሮም በዚ መሰረቱ ነቲ መንገዲ ኣየር ናይ ውሽጢ ሃገር ግልጋሎቱን ኣብ 27 መዕርፎታት ነፈርቲ ልዕል ከብሎ ኢሎም ኣብ 24 ቆጻጽር ኣውሮፓውያን ናይ ውሽጢ ሃገር ግልጋሎትን ቁጽሪ መዕርፎታት ነፈርቱን 47 ንምብጻሕ ከም ዝተተለመ ብምዝኻር እቲ መንገዲ ኣየር ንመክሰብ ጥራይ ዘይኮነስ ንዜጋታት ናይ ምግልጋል ዓላማ ሒዙ ይሰርሕ ከም ዘሎ እዩ ዝገልጽ ኢትዮጵያን ፈረንሳይን ድማ ኣብ ኢኮኖሚ ዘለውን ምሕዝነትን ምጥንኻር ተስማዕሚዐን ኣለዋ ሚኒስትር ገንዘብ ኣሕመድ ሺዴ ጎና ዋሽንግተን ዲሲ ዝተኻየደ ኣኼባ እዋን ጽድያ ባንክ ዓለምን ዓለም ለኸ ትካል ገንዘብን ምስሊ ዓለውት ሓለፍቲ ቤት ዕዮ ግምጃ ቤት ዘትዮላ እቲ ዘታ ብሞንጎ ክልተን ሃገራት ዘሎ ክልታዊ ምትእስሳር ልምዓት ብዝበለጸ ምዕባይ ኣብ ዝከኣለሎም ጉዳያት ትኹረት ዝገበረ ከም ዝነበረ ተገሊጾም ፈረንሳይ ኮሚቴ ለቃሓቲ መንግስታት ብኣቦንበርነት ኣብ ዝመርሐትሉ እዋን ኣብ ከይዲ ምሽግ ሻጋዕዳ ኢትዮጵያ ንዘበርከተቶ ኣስተዋፅኦ እውን ኣመስጊኑ ክልተን ሃገራት ኣብ መምሓየሽ ማክሮ ኢኮኖሚ ኢትዮጵያ ብሓባር ንምስራሕ ድልዋት ከም ዝኾና እውን ኣፍሊጦላ እዚ ድማ ሓደሽቲ ዋሕዝታት ፋይናንስ ንምምጻን ዘላቒ ዕብየት ኢኮኖሚ ንምርግጋጽን ልዕለ ኣስተዋፅኦ ከም ዘሎ ካብ ሚኒስተር ገንዘብ ዝተረኸበ ሓበሬታ ኣመላኺቱላ ሰብ መዚፀት ኣሜሪካ ናብ ሱዳን እፅዋር ተሰጋግርያ ንዝበልዎ ሓንቲ ኢራናዊት ኣብ ቀይደትዮም ጓል 44 ዓመት ሻሚም ማፊ ናይ ኣሜሪካ ቋሚ መንበሪ ወይ ድማ ግሪን ካርድ ዘለዋ ኮይና ኣብ ዝሓለፈ ቀዳምያ ኣብ ማዕረፎ ነፈርቲ ከተማ ሎስ አንጀለስ ተታሒዛ ድሮናት ቦምባታት ቀለቤት ቦምባታት ከሙን ብሚልዮናት ዝቁጠር ኣብ ኢራን ዝተሰርሐ ጣይትን ኣብ ሱዳን ኣብ ምሻጥ ከም ደላሊት ከም ዝተዋሰእትዮም ኣኽበርቲ ሕጊ ኣሜሪካ ከሲሶም ዘሎም ብመሰረት ክሲ መሸጣ ናይ ወተሃደራዊ ፅዋር ምስ ሚኒስትር ምክልኻል ሱዳን ዝተፈጸመ ኮይኑ ናይ $70 ሚልዮን ውዕል ሰብ ኣልቦ ነፈርቲ ድሮናት ዘጠቓለለ እዩ እታ ኢራናዊት ነታ ኣሜሪካ ኣብ ላዕሊ ኢራን ዝወሰነቶ እገዳ መሸጣ ንብረት ኢራን ጥሒሳ ተባሂላ ኣብ ቀይዳት ያዘላ ማፊ ብዛዕባ ዝቐረበላ ክስ ዛጊድ ዝሃበቶ ግብረ መልሲ የለን ካብ ካሊፎርኒያ ናብ ቱርክ ክትበርር ኣብ ዝፈተነትሉ እዋንያ ተታሒዛ ዘላ ተሓላቒ መሰላት ኣምኒስቲ ኢንተርናሽናል ከም ዝበሎ ስራሓት ሰርቢያ ሩስያ ቻይና ቱርክን የመንን ዝኾነ ብረታት ኣብቲ ደማዊ ኩናት ሱዳን ኣብ ጥቕሚ ውዒሉ እዮም ሓይልታት ዳዕመል ስሪዕ ወተሃደራዊ ደገፍ ትህብያ ተባሂላ ዘይተኣደነ መርትዖታት ዝቐረበላ ሕቡራት ኤሚራት ዓረብ ንዝቐረበላ ክስታት ክትነፅጎ ምጽናሕ ይፍለጥ እዚ ከምዚ ኢሉ እንከሎ ኢራን ኣብ ላዕሊ መርከባት ኣሜሪካ መጥቃዕቲ ድሮን ፈጺማላ ሓይልታት ባሕሪ ኣሜሪካ ባንዴራ ኢራን ዘንበልበለት መርከብ ንግዲ ድሕሪ ምቁፅጻሮም ኢራን ከም ግብረ መልሲ ኣብ ላዕሊ ወተሃደራዊ መርከባት ኣሜሪካ መጥቃዕቲ ድሮን ከም ዝፈጸመት ማዕኸናት ዜናት ሃገር ሓቢረን ኣለዋ ከም ጸብጻብ ናብ መንግስቲ ዝውግን ማዕኸን ዜናት ታስኒም እቲ መጥቃዕቲ ኣብ ማያት ባሕሪ ኦማን ይተኻይዱ ይኹን እምበር ዛጊድ በቲ ዝተፈጸመ መጥቃዕቲ ብዛዕባ ዝወረደ ዓድወት ጸብጻብ ኣይቀረበን ትራምፕ ድማ ንስምምዕነት ተኽሲ ዶ ምባል ኢራን ክናውሖ ከም ዘይኽእል ይግለጸሎም ፕሬዚዳንት ኣሜሪካ ትራምፕ ነቲ ምስ ኢራን
ኢራን ዝተበጽሐ ስምምዕ ተኸሲዶም ምባል ክናውሖ ዘለዎ ተኽሎ ጸቢ ምዃኑ ሰብ ስልጣን ዋይት ሃውስን ጸብጻባት ማዕኸናት ዜና ኣሜሪካን ይሕብሮም። እታ ቀዲሙ ዝተበጽሐ ስምምዕ ተኸሲዶም ምባል ኣብ ዝቐረባን ከብቃዕ ተጽቢት ዝግበረሉ እኳ እንተኾነ ክሳዕ ሕዚ ግና ኣብ ናይ መወዳእታ ስምምዕ ኣይተበጽሐን ዘሎ። ዘታ ኣብ ዝቕጽለሉ ዘሎ እዋን እቲ ኩነታት ወጥሪ ዝመልኦ ኮይኑ ይቕጽለሎ እቲ መስርሕ ዝርርብ እንተዘይተዓዊቱ ዳግማይ ግጭት ከይፍጠር እውን ስጋኣት ኣሎ። ሕቡራት ሃገራት ድማ ብሊባኖስ ካብ መጀመርታ ወርሒ መጋቢት 2026 ጀሚሩ ብውሕዱ 177 ህጻናት ከም ዝሞቱን ላዕሊ 350,000 ሰባት ከም ዝተመዛበሉን ገሊጹ ኣላ። ወሃብ ቃል ውድብ ሕቡራት ሃገራት ስቴቨን ዱጃሪክ ላዕሊ 700 ህጻናት እውን ከም ዝቆሰሉን ብዙሓት ተመዛበልቲ ስድራ ቤታት ድማ ኣብ ትሕቲ ውስን መሰረታዊ ኣገልግሎታትን ካብ ዓቕሞም ንላዕሊ ዝኾነ ኩነታትን ይነብሩ ከም ዘለዉ ገሊጾም። ውድብ ሕቡራት ሃገራት ስምምዕ ተኸሲዶም ምባል ድኹም ኮይኑ ከም ዘሎ ናብ ደቡባዊ ሊባኖስ ቀጻሊ ውግእ ከም ዝተራእየን ኣጠንቂቖ ኣሎ። ኩሎም ወገናት ነቲ ስምምዕ ከኽብሩን ዓቃቢ ሰላም ነጻ ምንቅስቓስ ክፈቕዱን ድማ ፀዊዖም።